ነደይ ንገርዋ። ናይቲ ስደተኛ ደብዳበ። ብሳሙኤል ኪዳነ ወዲ ዕቋር። ራብዓይ ክፋል። ኣዋልድ ምሳና ነይረን እየን። ምእንቲ ስግረዶብ ኢለን ናይ መርወይ ስምዒት ጊላታት ዝተቐየራ። ካብ ንዕጫና ንዕድለን ኢና ኣመና ሓዚንናሉ። ነቲ ባዕለን ዝፈጠረኦ ግናይ ዕድል። እረ ገሊኤንሲ ነቲ ናይ ጾታዊ ርክብ ግዳይ ከም ዘጋጥመን ግዲ ፈሊጠንኦ ጸኒሐንስ ኮንዶም ዝተማልኣ ነይረን እየን። ካብ ሕማምን ጥንስን ንምክልኻል እምበር ክብርኻ የሕሊፍካ ምሃብ ከም ቅቡል ተወሲዱ። ዘገርም እኮ እዩ። ንኽትስደድሲ ክብርኻ ትሸይጥ። ምሳይ እናተዓመጻ ዝመጻ ደቂ ኣንስትዮ ኣብዚ ዝነብሮ ዘለኹ ከተማ ዝነብራ ኣለዋ። ክርእየን እንከለኹ ብስቅቕታ እየ ዝሕመስ። ንሰን እውን ከማይ ከም ዝሽቑረራ ጠማቲ የዒንተን እዩ ዝነግር። ኣቱም መተዓቢቲ፣ እዚ እኮ ናይ ሞት ሞት እዩ። ኣስገርቲ ከም ሆየና ሆየ ክቀባበሉለን ትርእየን ዝነበርካ ኣዋልድ፣ ትፈልጦ ሰብ ክምርዓውን እንከሎን ክትርኢ፣ ሕልና ወቐሳ ወርትግ ምስ ደሰቐካ እዩ። እናፈለጥካ ከም ዘይትፈልጥ ብስቅቕታ እናተጠማመትካ ትነብር። ተካል ኖሮ። ናይተን ደቂ ኣንስትዮ ዝገርመካ ነገር እንተሎ፣ ማዕሪና ገንዘብ ይኸፍላ ምዃነን እዩ። ገንዘበንን ነብሰንን ብማዕረ። ሓለፋ ዝበሃል ፈጺሞም ኣይገብሩለንን። በንጻሩ እኳ ደኣ ከም ከልቢ ኣብ ቃሕ ዝበሎም ግዜ ብንቡር ድዩ ብዘይንቡር ይራኸብወን። ንዓና ከማን ኣይስከፉን። የዕሩኽተይ፣ ነዘን ኣዋልድና ብዙሕ ጸገማት እዩ ዘጋጥመን ንስግረዶብ ክጓዓዛ እንከለዋ። ካብ ኩሉ ግን እቲ ክሳብ ሎሚ ኣመና ዘደንጽወኒ ፍሉይ ኣጋጣሚ ክጸውየኩም። መምሃሪ ክኸውንን ነዘን ንኣሽቱ ኣዋልድና ድማ ናብ ስደት ምንቃል ዘምጽአለን ነባሪ ስቓይ ሕልና ንምግላጽን እዩ። ምናልባት ክትኣምኑኒ ትኽእሉን ኢኹም። ኩሉ ግን ውጹእ ሓቀኛ ምስክር እዩ። ጸበል ናይ ትምረት ዝገጨቦ ምስክርነት። ምናልባት ግን ሓንቲ ካብዘን ግዳያት ሓደ መዓልቲ ጉልባባ ቀሊዓ ትምስክር ትኸውን። ምስክርነት ሕልና። ካብተን ንሱዳን ክንጓዓዝ እንከለና ምሳና ዝጓዓዛ ዝነበራ ኣዋልድ ሓንቲ ምስ ሓዋ እያ ተበጊሳ። ምዕባያ ሓዋ ወዲ ኣቦኣ ወዲ ኣዲኣ። ካብ ኣስመራ ብምዕራብ እዩ ነይሩ ጉዕዞና። ናብ ሎጎ ዓንሰባ ገጽና። ብናይ ገዛ ሚኒባስ ኣብ ደቂ ሸሓይት ትበሃል ብቆልቋል ዝሃብተመት ዓዲ ኢና ንተኣኻኸብ ነይርና። እታ ዓዲ ካብ መቐርካ ትሕት ኢላ እያ ትርከብ። ኣብ ሓደ ህድሞ ኢና ንእከብ ነይርና። እታ ምስ ሓዋ ንስግረዶብ ዝተበገሰት ጓል ምጭውትን ናይ ቤት ገጽ ዝነበራን እያ። ጓል ገዛ ምዃና ጠሚትካ እያ ትልለ። ብፍርሒ ቀባሕባሕ ክትብል ጽቡቕ ገይሩ እዩ ዝዝከረኒ። ኣብ ገጻ ዝነበረ ፍርሒ ክሳብ ሕጂ እዩ ዝረኣየኒ። ካብ ኣስመራ ዝተማላእናዮ መግቢ ተደሪርና፣ ኣብቲ ብተዃን ዘዕለቕለቐ ህድሞ ኣብ ባይታን ንእድን ምስ ተጎንበና፣ ሓደ ካብቶም ተሓባበርቲ ነታ ትረት ዘይነበራ ዑና ማዕጾ ከፊቱ ኣተወ። ድምጺ ጥፊእና ክንድቅስ፣ ምናልባት ምልሻ ናይቲ ዓዲ ተፍትሽ እንተገይሮም ግን፣ ዋላ ተቓሊስናዮም ክንሃድም ከም ዘለና ብሓውሲ ምፍርራሕን ምግብዕባዕን ምስ ሓበረና፣ ነታ ጠሚትካ ዓይኒ ተውድቐላ ጓል ክትስዕቦ ሓበራ። መሬት መሲኡ እዩ ነይሩ። ኩላትና ተጠማመትና። ንምንታይ ይጽዋዕ ኣሎ ዝበዛሕና ፈጺምና ዝገመትናዮ ኣይነበረን። እታ ምስተን ኣዋልድ ሓቢራ ዝነበረት ጓል ምስ ጸውዓ ልባ ምልሕ በለት። ኣብታ ዝነበርናያ ህድሞ ፋኑስ ተወሊዑ ስለ ዝነበረ፣ ሓድሕድ ክንጠማመት ፈጺሙ ኣይኣገመናን። ኢዱ እንዳመልከተ ምስ ጸውዓ፣ ስማ ከም ዘይፈልጣ ፈሊጥና። ጸቒጡ ምስ ተዳህያ፣ ወያ ጓል ብፍርሒ ተንስአት። የዒንታ ናብቲ ዝደሃያ ዝነበረ ዘይኮነስ፣ ናብቲ ስግራ ዝነበረ ሓዋ እያ ትጥምት ነይራ። ጠመተ የዒንታ፣ "ርድኣኒ ሓወይ" ዝብላ ይመስላ ነበራ። እቲ ናይ መከራ ጸበል በታ 20 ዓመት እውን ዘይመልእ ዝመስል ትርኢታ እዩ ዝጅምር። እታ ጓል ፈጠጠጥ በለት። ምሸትን ጓልን ስለ ዘይላዘቡ። እተን ደቂ ኣንስትዮ ነገራት ግዲ ተረዲእወን ንሓድሕደን ከሕሸኽሹኻ ጀመራ። ሃንደበት ግን ሓዋ ብድድ ኢሉ ብምትንሳእ፣ "ሓወይ ስምዓኒ፣ እንታይ ደሊኻ ምሸት ምድሪ ትጽውዕ ኣለኻ? እዛ ጓል ሓፍተይ እያ" በሎ ከም ንድር ኢሉ። "ኮፈል፣ ዓፈል፣ ሓፍተይ እያ ክትብለኒ? ካብዛ ሰዓት እዚኣ እዛ ጓል ሓፍትኻ ኣይኮነትን ክትፈልጥ። ኣበይ ከም ዘለኻ ዘክር። ሓኽሊ ኣብ ክሳድካ እያ ዘላ። ኣብ ስራሕና ሓፍተይ ጓለይ እናበልካ ጣልቃ ትኣቱ፣ ሬሳኻ ነዛ ብዓንሰባ ክወሃብ እዩ። እዚ መጠንቀቕታ ንኹላትኩም እዩ። ካብዛ ሰዓት ከም ተዓላማይ ወተሃደር ብግበር ኣይትግበር ኢኹም ብትእዛዝ ትኸዱ" የዒንቱ ፋጠጠ። ብሓንቲ ጓል ምኽንያት ነቶም ልዕሊ 10 ንኸውን ሰገርቲ ኣጓጠጠልናን ማይ ዘይጠዓመ ትእዛዝ ኣስማዓናን። መከራና ብመጀመርያ መዓልቲ ፈለመ። እቲ ዘፋጥጠልና ዝነበረ ተሓባባሪ ኣብ ደቂ ሽሓይ ዝተቐበለና ወዲ ተዓዲ እዩ ነይሩ። ጎታን ጸጉሩን ባዕካ ኸስናኑን ሕጽር ዝበለ ድልዱል ጎበዝ እዩ። ዝለበሳ ናይ ፈትሊ ጎልፎ ርጉድ ዝበለት ኮይና ደጓሒ ሕብሪ እዩ ነይርዋ። ድሙቕ ደም በጊዕ ሕብሪ። ማዕጾ ብሓይሊ ዓጺዎ ኸደ። ተግባራቱ ደናገረና። ነታ ዝጸዋዓ ጓል ብደዋ እዩ ገዲፍዋ ኸይዱ። ምስኡ ይተማልኣን። እታ ጓል ቀባሕባሕ በለት። ሓንቲ ካብተን ኣዋልድ ኢዳ ስሒባ ኮፍ ኣበለታ። ኩሉ ነገር ስለ ዝገረመና ነናትና ትንታነ ሃብና። ኣብቲ ዝደቀስናዮ ንእድን ምድሪ ቤትን እንከለና ጉጅምጅም እንከይወዳእና ብሓያል ድምፂ እታ ኣረጊት ማዕጾ ተራሕወ። እታ ፋኑስ ገዛ ኣይጠፍአትን። ባዒላ ኣብ ስራሕ እያ ነይራ። መታ ዓቢተይ ናይ መከራይ ጽዋ ካብ ኣስመራ እንከይረሓቕኩ እዩ ዝፍልም። ኩሉ ነደይ ንገርዋ። ነጊፈ እየ ዝጽሕፈልኩም ዘለኹ። ብወለንታ እየ ዘይሕጋዊ ተግባር ክፍጽም ብዘይ ክስን ሕግን ናብ ማሕዩር ኣትየ። ባዕለይ ብገዛእ ፈቓደይ ናጽነተይ ሸይጠ ካብ ጥጡሕ ቤተይ ወፅየ። ኣብ ሽትኡ ዝሓቐካ ዑና ህድሞ ክሕየር መሪጸ። ካብ ሰብ ዘምጽኣልካ እቲ ፈጺምካ ዘይተመኽንየሉ ባዕልኻ ተምጽኦ መዘዝ ይዓቢ። እቲ ቀዲሙ መጺኡ ዝነበረ ጎበዝ ክልተ ድልዱላት መንእሰያት ኣኸቲሉ ኣተወ። እቶም ሸውሃት ድቃስ ዘይነበረና ሰገርቲ ካብ ደቂስናዮ ዝነበርና ብድድ በልና። እቶም መንነቶም ዘይፈለጥናዮም መንእሰያት ኣብ መስተ ከም ዝጸንሑ የዒንቶም ይሕብር ነበረ። ረስኒ ዝነበሮ ጠማምታ ጠመቱና። እቲ ሳልሳይ ወዲ ቀሚሽ ዓረብ ዝወደየ ክንዲ እምባ ነብሲ ዝነበሮ ጸባ ጸገብ እዩ። ብየዒንቶም ኮለሉና። "ኣየናይ እቲ ሓፍተይ ዶ ጓል ሓትነይ ዝበለካ?" ገጹ ጸዊጉ ሓተተ እቲ ጣዕዋ ዝበልዐ ዝመስል። "እናሃልካ እቲ እዩ።" እቲ ቀዲሙ መጺና ዝነበረ ናብቲ ሓፍተያ ዝበለ ኣመልከተሉ። "ንዓስከታ መሸተ ሽጣር ኣስመራ ዝጠፍኣና መሲልካስ ሓፍተያ ዘመደ የልካ ከተታለና? ደቂ ኣስመራ ዶ ንሳት ክትላገጫ? ንዓ ተንስእ!" ዓጻቕ ትእዛዝ ደርበየ። ብዛዕባ እንታይ ይዛረብ ነይሩ ፈጺሙ ይተረዳእናን። መን ንመን እዩ ኣላጊጽሉ ፈጺሙ ክንጽረልና ኣይከኣለን። እንታይ ደሊኻያ ሓፍተያ ጥራይ ኢሉ ሓዋ ነታ ጓል። እቲ ጣዕዋ ዝበልዐ ዝመስል ወዲ ግን እንታይ ተባሂሉ እዩ ክንድኡ ብዝዓቐኑ ነዲዱ ዘጉባዕብዕ ነይሩ ክርድኣና ኣይከኣለን። ብዙሕ ሕማቕ ናይ ኣስገርቲ እናሰማዕና ስለ ዝተበገስና ግን ካብ ንዝወረደና ኩሉ ምቕባልን ምስማዕን ሓሊፍና ንገብሮ ስለ ዘይነበረና መልሲ ዝሃበን ዝሓተተን ፈጺሙ ይነበረን። መግቢ ረኺበ ኢላ ናብ መፈንጠርያ ዝኣተወት ኣንጭዋ ከመይ ኢላ ካብ ሞት ክድሕን ኢላ ክትምነ? እቲ ዘይርጉእ ገጽ ዝነበሮ ሓው ነታ ጓል ብድድ ኢሉ ቀረባ። እቲ ክንዲ ግዛዕ ዝኸውን ጎበዝ ሃንደበት ብተሪር ጽፍዒት ክሳብ ሸውዓተ ሸይጣን ዝረኣይዎ ኣለኸሞ። እቲ ጽሙእ ነብሲ ዝነበሮ ወዲ ነቲ ጽፍዒት ጸባ ጸገብ ክጸሮ ስለ ዘይከኣለ ሰንደልደል ኢሉ ኹርሚ ይበለ። "እውይ ሓወይ!" ብምባል ሓፍቲ ካብቲ ዝነበረቶ ንእዲ ዘሊላ ናብ ሓዋ ተጠምጠመት። ዝዛረብ ዝሓትት ኣይነበረን። ኩልና ከምዚ ደም ከይነጥረኒ ዝዓይነቱ ካብ ምዕዛብ ሓሊፍና ክንሓትት ዋላ ክንዓርቕ ምንቕ ኣይበልናን። በየን ተፈጢሩ ዘይንፈልጦ ፍርሒ ብኣካልና ተዘርአ። እቲ ትፈልጥዎ ሓሙተይ ካብ ኣስመራ ምስ ወጻኹ ምሳይ ኣይነበረን። ኣብቲ መድሓንተይ ዝተቐብረሉ ጎልጎል ገዛውትና እዩ ተሪፉ መስለኒ። ወዲ ካብታ ምሸት እቲኣ ትብዓተይ በኒኑ። ብበጃኹም ምንባር ከም ዝጀመርኩ ነደይ ንገርዋ። ወደይ ሰብኣይ ኮይኑ ዓዲ ሰብ በንጢሱ ኣትይለይ ትብል ትኸውን ኣደይ። ኣነ ግን በንጢሰ ከም ጅግና ዘይኮንኩ ንስደት ከይድዮ ብበጃኹምን እሽን እየ ኣብዚ ዘለኽዎ በጺሐ። እቲ ሓቂ ከምኡ እዩ። ከምኡ ኢልኩም ነደይ ንገርዋን እዚ ናይ ስደተኛ ወዳ ሕልፈት ዝጸረ ደብዳበ ኣንብቡላን። በቃ እቲ ሓቂ ንሱ እዩ። ወዳ መስርዕ ብጾተይ በቲኸ ዕጥቀይ ምስ ወረድኩ ዘውዲ ትብዓት ወለደይ ካብ ውሽጠይ ተሸሪቡ እዩ። ከማይ ጎበዝ ብጽፍዒት እናወደቐ እናረኣኹ ከም ዘይረኣኹ ኮይነ። በቃ ኣብ ቅድመይ ሰብ ክብደል እንከሎ ፈጺሙ ዘይወሓጠለይ ክንዲ ውጹዕ ዝዘሪ ዝነበርኩ ኣብ ዑና ሕድሞ ምስ ተመቑሐት ነፍሰይ ግን ጃጃዊ ኮይነ። ፈራህ፣ ሙሉእ ፈራህ። ነደይ ንገርዋ ትብዓተይ ከም ዝሸጥኩን ብስክፍታ ዝነብር ስደተኛ ከም ዝኾንኩን። ነደይ ግድን ንገርዋ፣ ብኣይ ከይትምካሕ ሓቂ ፍልጥዋ። "ንዕነ ንስኺ ንስኺ ድማ" ኢሉ ናብ ክልተ ኣዋልድ ኣመልከተ። እቲ ጸባ ጸገብ ንጉስ ናይታ ምሸት። እተን ኣዋልድ ኣብ ንእዲ እየን ነይረን። እተን ዝጸውዐን ክልተ ኣዋልድ ምልኩዓት፣ ፍርዝም ዝበለ ኣካላት ዝነበረን እየን ነይረን። ሕፍሰት ኣካለን ካብታ ምስ ሓዋ ተኾርምያ ዝነበረት በርኪቱ ይረአ። "ናብ ግዳም ውጻ!" ቀጢን ትእዛዝ ሃበን። ዝበልኦ ኣይነበረንን። ናበይናን ከይበላ ሰላሕ ኢለን ወጻ። ኩላትና ተጠማመትና። ነታ ምስ ሓዋ ተኾርምያ ዝነበረት እውን ንኽትወጽእ ሓበራ። ዝተባህለቶ ገበረት። እንታይ ዓይነት ናይ ምጉጅጃል ድራማ ሰርሕ ነይሩ? ንምንታይ ካባና ይፈልይወን ኣለዉ? ጠርጢርና እምበር ርጉጽ ዝፈለጥናዮ ኣይነበረን። ካብ ምግራምን ምጥማትን ሓሊፍና ዝበልናዮ ኣይነበረን። "ካብዛ ሰዓት እዚኣ ኣብ ትሕተይ ኢኹም። ካብ ኣፍ ገበል ከነውጽኣኩም ኢና ተዳሊና ዘለና። ህይወትና ኣብ ኢድና ጨቢጥና ኢና ነዚ ስራሕ ንሰርሖ። ናይ ሞትን ህይወትን ስራሕ። ዝኾነ ሰብ ብዘይ ናትና ፍቓድ ተንከስ ኢሉ ካብዛ ገዛ ክወጽእ ከይፍትን። ንሕና ከይንፍለጥ ኢልና ኣብ ዝሃድሞ ኢና ከስቲና ንቐብሮ። ዝተኣዘዞ ዘይፍጽም ፈጺምና ኣይነናሕስየሉን ኢና። ኣኸለ፣ مع السلامة።" ከም ዝጓዝም ኣንበሳ መንከሱ እናንቀጥቀጠ ድቦላ ዝኾነ ትእዛዝ ደርበየልና። ዘረብኡን ደሃዩን መበርግግ ዓጻቒ እዩ። ንልብኻን ንእዝንኻን ዝኹርክሕ ዘረባ ናይቲ ምስ መፕለስ ዝመጣጠን ግዝፊ ዝነበሮ ጎበዝ። ካብታ ህድሞ ዝኾነ ርእይቶና ከይሰምዐ ሰለስቲኦም ተመራሪሖም ወጹ። ዝገደደ ድማ ማዕጾ ናይታ ህድሞ ብሰንሰለት ገይሮም ምስ ዓንዲ ናይቲ ልዳት ብምሕላፍ ቆለፍዎ። ኣኸለ፣ ከም እሱራት ተሓየርና። እተን ኣዋልድ ገለ ዘረባ ክዛረባ ሰማዕናየን። ጸኒሕና ድማ ድምጺ ናይቲ ጸባ ጸገብ ሰማዕና። ዓቐን ደሃዩ ብርትዕ ኢሉ ናይ ምፍርራህ እዩ ዝመስል። ጸኒሕና ድማ ብጎኒ ናይታ ህድሞ ዝኸደ ናይ እግሪ ደርጓዕጓዕ ሰማዕና። እቲ ድምጺ ናይ ኣእጋር እናተሸርበ ሃሰሰ።